سلام أحوات كم يكنيكم حز دما بحدش فيديو تراخينا لنا حز دما تأكريكم مالتيو بفيسبوك أكاونتنا مالت أنحنا زين اليوم سبات بمسنجر عند حد أنا صحفو أتشجرهم نخوينهم نزم سبات اليوم كم يجرنا أنا permanently بلوك نجورم بلوك راح ياخذن شراش زم سبات اليوم نا بروفايلنا أتيوم مالت لو أكاونتنا أتيوم منهم عين صحف نخي صحفو كم يجرنا نجورم نزبل حزي حسر بزل ستيب كريكم مجمريا ግን ነዚ ቻናል ሰብስክራይብ ገበሩ ነዚ ቪዲዮ እዚ ድማ ላይክ ብምግባር ጀምርዎ ሕዚ ናብ ስራሕና መጀመሪያ ናብ ሞባይልና ዘሎ አፕሊኬሽን ፌስቡክ አፕሊኬሽን ናቱ ናኦም ሰዓተና ናብ መሰንጀር ዝብል ናብ ዘዝኛ ማለት እዩ ሓደ ግዜ ክሊክ ንገብር ቀጽልና ካብዚኦም ማለት እዩ እቶም ብሎክ ንገሮም ዝሓሰብናዮም ሰባት ብሎክ ንገብሮም ማለት እዩ ለምሳሌ ንኣብነት ዝኣክል ኣነ ሓደ ኣውዚ ማለት እዩ እዘውዚኞ ብሎክ ገብረየ ማለት እዩ ነዚ ብሎክ ገሮ ከለኹ ናፍቲ ናቱ ፕሮፋይል ሓደ ግዜ ክሊክ ገይረ ያቱ ናብ ፕሮፋይሉ ክሊክ ምስ ገበርና ቀጽልና ማለት እዩ ኣውዘውዚኛ ሰለስተ ነጥብ ትሪእዋ ዘለኹም ነዚያ ማለት እዩ ሓደ ግዜ ክሊክ ንገብራ ነዚያ ክሊክ ምስ ገበርና ያ ማለት እዩ ቀጽልና ኣውዘውዚኞ ኦዲዮ ኮል ቪዲዮ ኮል ሲ ፍሬንድሺፕ ሪፖርት ፕሮፋይል ሄልፕ ማርግ ብሎክ ዝብሉ ኣውዘውዚኞ ኦፕሽናት ወይ ከዓ መማረጽታት ማለት እዩ ነዘውዚኛ ብሎክ ትብል ሓደ ግዜ ክሊክ ንገብራ ብሎክ ዝብል ክሊክ ምስ ገበርና ማለት እዩ are you sure that you want to block ማርግ ይለንሎ yes ነዘውዚኛስ ብሎክ ትጎረሲ ርግጸኛ ደኻ ፈቃደኛ ደኻ ይዝለን ዘሎ ስለዚህ ተኣይኩል ማለት እዩ ብሎክ ዝብል ኣውዘውዚኞ ክሊክ ይገብሮ ማለት እዩ already ብሎክ ኮይነሎ ስለዚህ ብሎክ ንምሰለና ክሎዝ ንገሮ ማለት እዩ ስለዚህ ሓዚ እዘውዚኛ ሰብ ማዕረግ ዝብል ምሳዬ ምንም ዓይነት ኢንተርአክሽን የውልን ብሎክ ኮይነሎ ማለት እዩ ቀጽለት ኣይከሪአኩም ማለት እዩ እንድሕርዳ እዚ ሰብ እዚ ደሊና ይኾይና ምሳና እንድሕርዳ ከወግዕ ደሊና ይኾይና እንድሕርዳ ፈቃደኛታት ኮይና ማለት እዩ ኣን ብሎክ ንምግባር ማለት እዩ ተመሊስና ናብ ዝነበረ ንምምላስ ማለት እዩ ናዛ ፕሮፋይሉ እንደገና ተመሊስና ናቲ ተመሊስና መስኣተና ኣብ ዘውዚኛ ኣን ብሎክ ትብልኛ ማለት እዩ ትሪእዋ ዘለኹም ሓደ ግዜ ክሊክ ንገብራ ክሊክ ምስ ገበርና ያ ኣን ብሎክ ማዕርግ ብለንሎ yes ስለዚህ ኣን ብሎክ ይገብሮ ማለት እዩ already ኣን ብሎክ ኮይኑ ተመሊሱ ናፍቲ ናይ መጀመርያ ኦሪጂናል ምሳይ ክዘራረብ ወይ ከዓ ክንጽሐፍ ንኽእልና ማለት እዩ እቲ ናይ መጀመርያ ግን ፈጺሙ ናይ ክጽሕፍ ኣይኽእልን ምንም ዓይነት ቴክስት ክጽሕፍ ኣይኽእልን ባዕሉ ፌስቡክ ይግድዎ ማለት እዩ ስለዚህ እንድሕርዳ ዘሸገርኩም ሰባት ሃልዮም ኮይኖም ከምዚ ኣገርኩም ዕጸብዎም ማለት እዩ ናይ ሎማዓንቲ ቪድዮና ነዚ መስል ነይሩ እንድሕርዳ እቲ ቪድዮ እዚ ተመችኩም ኮይኑ ላይክ ኮሜንት ሼር ከምኡ ድማ ሰብስክራይብ ኣይትረስዑ ኣብ ቀጻሊ ብኻሊእ ቪድዮ እስካብ ንራኸብ ደሓን ቀንዩ ይመችኹም